الإنسان يصلي على النبي عليه الصلاة والسلام في الصلاة፣ ኣብቲ ሰላት ነቢ ዓለይሂ ሰላቱ ወሰላም ሰላት ይገብረሎም ነቢ ዓለይሂ ሰላቱ ወሰላም፣ ወሱ ድማ ዋጅብ ኢልናዮ። وكذلك له فضل عند الله سبحانه وتعالى، فضل عظيم፣ ኣብ ረቢ ስብሓነሁ ወተዓላ ዓብዪ ፈድል ኣለዎ ማለት እዩ። ዓብዪ ፈድል ኣለዎ ማለት እዩ። لذلك ያኒ ሓደ ሰብ እዚኣ ከይገበረ ካብ ሰላት ክወፅእ ኣይክእልን እዩ። فينبغي علينا إيش፣ እዘን ክልተ መፅኤን ዘለዋ ሕፅር ዝበላ እየን ማለት እዩ፣ ክንሓፍዘን ይግባኣና። ልክዕ ከምቲ ኣነቢ ዓለይሂ ሰላቱ ወሰላም ዝገበርዎ ከምኡ ጌርና ምእንቲ ሰላትና ክንገብር። ጠይብ፣ ሰላትና ሰላት ኢብራሂምያ ምስ ወዳእካ፣ ሰላት ኢብራሂምያ ምስ ወዳእካ፣ እዛ ዝጠቐስናያ ሕጂ ማለት እዩ፣ ካብ ክልቲኤን ሓዲኤን ንሳ ምስ ገበርካ ብድሕሪኡ እንታይ ኣለካ? ብድሕሪኡ ዱዓ ኣለካ። ብድሕሪኡ ዱዓ ኣለካ። العلماء ذكروا الدعاء بعد التشهد الأخير ይበሃል። ድሕሪ التشهد الأخير፣ ድሕሪ التحيات ምስ ወዳእካ፣ ሰላት ዓለ ነቢ ዓለይሂ ሰላቱ ወሰላም ምስ ወዳእካ ዝግበር ዱዓ ኣሎ ኢሎም ማለት እዮም። እዘን ዱዓታት እዚኣተን ክልተ ዓይነት ዱዓ ኣለና። ሓንቲ ዱዓ ኣላ ኢሎም ገለ ዑለማ ኢሎም ዋጅብ እያ ኢሎም፣ ገሊኦም ከኣ እንታይ ኢሎም፣ ያዕኒ ሱና እያ፣ ላኪን እንታይ ክትግደፍ የብላን ኢሎም፣ لمواظبة النبي عليه الصلاة والسلام عليها። እቲ ካልእ ዓይነት ዱዓ ድማ እንታይ ይኸውን? ሱና እዩ። ኣነቢ ዓለይሂ ሰላቱ ወሰላም ኣብ ሰላት ይገብርዎ ነይሮም፣ ኣብ ሰላት ይገብርዎ ነይሮም። ጠይብ፣ ንሕና ብምንታይ ንጅምር ሕጂ? በታ ቀዳመይቲ፣ እታ ቀዳመይቲ ዑለማ ዋጅብ እያ ድበልዋ፣ ወይ ድማ ገሊኦም ዋጅብ፣ ገሊኦም ከኣ ዋጅብ ኣይኮነትን፣ ላ ሱና ሙኣከዳ እያ፣ ወይ ድማ ሱና፣ ንዓኣ ቅድም ንጅምር። ተሻሁድ ምስ ገበሩ ነቢ ዓለይሂ ሰላቱ ወሰላም እዛ ዱዓ እዚኣ ኩሉ ሻዕ ኣብ ሰላቶም ይገብርዋ ነይሮም። እንታይ እያ እዛ ዱዓ እዚኣ ኸኣ? اللهم إني أعوذ بك من عذاب القبر ومن عذاب جهنم ومن فتنة المحيا والممات ومن شر فتنة المسيح الدجال ومن شر فتنة المسيح الدجال። ያኒ ነቢ ዓለይሂ ሰላቱ ወሰላም እዛ ዱዓ እዚኣ ኩሉ ሻዕ ይገብርዋ ነይሮም። ወሊዛሊካ ዑለማ እንታይ ኢሎም ማለት እዮም? እዚኣ ዱዓ እዚኣ ሲ በሉ ኢሎም ስለ ነቢ ዓለይሂ ሰላቱ ወሰላም ድኣዘዙ ዋጅብ እያ ኢሎም ገለ ዑለማ ጠቒሶምልና ንዛ ዱዓ እዚኣ ማለት እዩ። ጠይብ፣ ማዕና ናታ እንድሕር ደኣ ርኢናያ ዓጂብ ዝኾነ መዓኒ ሒዛ ትርከብ እዛ ዱዓ እዚኣ። እንታይ ይብሉ ነይሮም ኣነቢ ዓለይሂ ሰላም? اللهم إني أعوذ بك من عذاب القبر። ናብ ረቢ ስብሓነሁ ወተዓላ ዑቕባ ይሓቱ ነቢ ዓለይሂ ሰላቱ ወሰላም። ወይ እቲ ዝሰግድ ሰብ ሙተኣስየን ብነቢ ዓለይሂ ሰላቱ ወሰላም እንታይ ይገብር? ናብ ረቢ ስብሓነሁ ወተዓላ ዑቕባ ይሓትት። ካብ ምንታይ? من عذاب القبر። من عذاب القبر። يعني من عقيدة المسلم، من عقيدة أهل السنة والجماعة أنه إيش؟ أنه يوجد عذاب القبر። ዓዛብ ኣልቀብር እዚ እንታይ ማለት እዩ? ካብቲ ኢማን ናይ ኣህል ሱና ወልጀማዓ እዩ። ኣብ ቀብሪ ምስ ኣተወ ሓደ ሰብ ክሕተት እዩ ብረቢ ስብሓነሁ ወተዓላ፣ መን ረቡክ ወማ ዲኑክ ወመን ነቢዩክ ሰለላሁ ዓለይሂ ወሰለም ኢሎም ክሓትዎ እዮም መላኢካታት። ድሕር ደኣ በዓል ኸይር ኮይኑ ብኸይር ክጅዘ እዩ ኣብቲ ቀብሪ እንከሎ። ድሕር ደኣ በዓል ሸር ኮይኑ ኸኣ ብሸር ድማ ኣብቲ ቀብሪ እንከሎ ክጅዘ እዩ። ክሳብ ናብ ምንታይ ድበጽሕ? ክሳብ ዮም ኣልቅያማ ድበጽሕ። ኣብ ዮም ኣልቅያማ ሽዑ ኢማ ኢላ ልጀና ወኢማ ኢላ ናር። እንድሕር ደኣ ሙእሚን ኮይኑ እሞ ኸኣ መቕጻዕቲ ዝግብኦ ተኾይኑ እቲ መቕጻዕቲ ዝተገበረሉ ኣብቲ ቀብሪ እንታይ ይኸውን ማለት እዩ? ተኽፊፈን ለየሽ? ተኽፊፈን ሊዓዛቢ ጀሃነም ዮም ኣልቅያማ። እንድሕር ደኣ ካፍር ኮይኑ ኸኣ እንታይ ይገብር ማለት እዩ? እንድሕር ደኣ ካፍር ኮይኑ ኸኣ እንታይ ማለት እዩ? እዚ ካፍር እዚ ኸኣ ያኒ ኣብዚ ዱንያ እዚ ወይ ድማ ኣብ ትሕቲ ቀብሪ ይዕዘብ፣ መሊሱ ድማ ኣብ ዮም ኣልቅያማ ድማ ንረቢ ስብሓንሁ ወተዓላ ይዕዝቦ ነዚ ሰብ እዚ ማለት እዩ። ወሊዛሊካ ረብና ስብሓንሁ ወተዓላ እንታይ ኢሉ ማለት እዩ ንፊርዖን ክዝክር እንከሎ፣ ያኒ ኣብ ናር እዞም ሰባት እዚኣቶም ክጥበሱ እዮም ኢሉ ረብና ስብሓንሁ ወተዓላ ንኣሊ ፊርዖን። ወየውመ ተቁሙ ሳዓ ኣድኪሉ ኣለ ፊርዓውና ኣሸደ ልዓዛብ ኢሉ ረብና ስብሓንሁ ወተዓላ። ሊዛሊክ ኣብ ቀብሪ ክዕዘቡ እዮም፣ ከምኡ እውን ኣብ ዮም ኣልቅያማ ድማ ነቶም ኩፋር ክዕዘቡ እዮም ኢሉ ረብና ስብሓንሁ ወተዓላ ያኒ ጠቒሱልና ማለት እዩ። ሊዛሊክ ምን ዓቂደት ልሙስሊም ኣነሁ ዩጀድ ዓዛብ ልቀብር። እዚ ዓዛብ ልቀብር እዚ ኸዓ ሸዲድ ስለ ዝኾነ ሓደ ሙስሊም እንታይ ክገብር ኣለዎ ማለት እዩ? ናብ ረቢ ስብሓንሁ ወተዓላ ዕቑባ ክሓትት ኣለዎ፣ እዚ ዓዛብ ልቀብር እዚ ምእንቲ ከይመጾ። ጠብዓን ያኒ የጡል ሸርሕ መታን ካብቲ ሒዝናዮ ዘለና ደርሲ ከይንወፅእ እምበር ነዊሕ ናይ ዓዛብ ልቀብር ከመይ ከም ዝኾነ ነቢ ዓለይሂ ሰላቱ ወሰላም ከመይ ገይሮም ከም ዘጠንቀቑና ምጠቐስናዮ ነርና። ላኪን ለዓለና ነጅዱ ፍርሰተን ኡኽራ ሊነዝኩረሁ። ብድሕሪኡ እንታይ ይብል? ወሚን ዓዛቢ ጀሃነም፣ ወሚን ዓዛቢ ጀሃነም፣ ከምኡ እውን ካብ ዓዛቢ ጀሃነም ናባኻ ይዕቆብ ኣለኹ ይብል ሰብ እዚ ማለት እዩ። ካብ ዓዛብ ጀሃነም ናባኻ ይዕቆብ ኣለኹ ይብል ማለት እዩ። ባዕደ ዛሊካ እንታይ ይብል? ወሚን ፊትነት ልመሕያ ወልመማት። ኣላሁ ኣክበር። ያዕኒ ፊትነት ልመሕያ ያ እኽዋን፣ ኣብዚ ዱንያ እንኮለኻ ብዙሕ ዓይነት ፊተን እዩ ዘሎ። ብዙሕ ዓይነት ፊተን እዩ ዘሎ። ፊተን ፊ ዲን፣ ወፊተን ፊ ነፍስ፣ ወፊተን ፊ ልማል፣ ወፊተን ፊ ልኣዕራድ። እዚ ኩሉ፣ ካብዚ ኩሉ ፊትነት ልመሕያ፣ ያዕኒ ፊትነት ልሓያ ኩላሃ የተዓወዝ ቢላሂ፣ የተዓወዝ ቢላሂ ምን ፊትነት ኣልመሕያ። ከዛሊካ የተዓወዝ ምን ኤሽ? ምን ፊትነት ልመማት። ያዕኒ ፊትነት ልመማት ምን ኣሸዲሃ እንታይ ኣሎ ማለት እዩ? ዕንደ ኹሩጅ ሩሕ። እታ ሩሕካ ክትወፅእ እንኮላ፣ ያዕኒ ፊትና ከየጋጥመካ። ብኢማን ኣቲኻያ ነዛ ዱንያ እዚኣ፣ ከዛሊካ ብኢማን ካብዛ ዱንያ እዚኣ ንክትወፅእ ንረቢ ስብሓንሁ ወተዓላ ትልምኖ ኣለኻ ማለት እዩ። ወሚን ፊትነት ልመሲሕ ደጃል፣ ከምኡ እውን ካብ ናይ መሲሕ ደጃል ፊትና ድማ፣ ካብኡ ድማ ኣድሕነኒ፣ ካብኡ ድማ ናባኻ የዕቁበኒ ኢልካ ንረቢ ስብሓንሁ ወተዓላ ትልምኖ ኣለኻ ማለት እዩ። ኣላሁ ኣክበር። ያዕኒ ኤሽ ፊትነት ልመሲሕ ደጃል? እዚ መሲሕ ደጃል እዚ ኣነቢ ዓለይሂ ሰላቱ ወሰላም እንታይ ኢሎሙና? ማ ሚን ነቢይን ኢላ ወሐዘረ ኡመተሁ ሚን ፊትነት ልመሲሕ ደጃል ኢሎም። ኩሉ ነቢ ካብዚ ፊትና ናይ መሲሕ ደጃል ዝመጽእ ካብኡሲ ንኡማናቶም ኣጠንቂቖም እዮም ይብሉ ነቢ ዓለይሂ ሰላቱ ወሰላም። ፈነቢ ዓለይሂ ሰላቱ ወሰላም ኣነ እንከለኹ እንድሕር ደኣ መጺኩም ደሓን ኣነ ኣለኹዎ ንዑ ኢሎም። ኣነ ከየለኹ እንድሕር ደኣ መጺኩም ሰብዚ ላኪን ያዕኒ እንታይ ግበሩ ኢሎም? ኣነቢ ዓለይሂ ሰላቱ ወሰላም ኣርሸደና፣ ከመይ ጌርና ካብዚ ያዕኒ ፍጡር እዚ ከም ንጥንቀቕ ኣነቢ ዓለይሂ ሰላቱ ወሰላም ምሂሮምና ማለት እዩ። ሊዛሊክ ፊትነት ልመሲሕ ደጃል ሸዲድ እዩ ማለት እዩ። ከምኡ ዓይነት ናብዚ ዱንያ እዚ ከም ፊትና ናይ መሲሕ ደጃል ዓይነት ፊትና ጠቕላላ ኣይመጸን ይብሉ ኣስሓብ ኣነቢ ዓለይሂ ሰላቱ ወሰላም። ከምዚ ናይ ፊትና መሲሕ ደጃል ጠቕላላ ናብዚ ዱንያ እዚ መጺኡ ኣይፈልጥን ይብሉና። ሊዛሊክ ተተዓወዝ ሚን ፊትነት ልመሲሕ ኣደጃል። ወመሲሕ ደጃል መን እዩ ያ እኽዋን? እዚ መሲሕ ደጃል እዚ ፍጡር እዩ። ኣብ ዮም፣ ያዕኒ ኣብቲ ዓላማት ናይ ቅያመት ልኩብራ፣ ኣብቲ ዓብዪ ናይ ቅያማ ዓላማታት ዓይነታት ክመጽእ እንከሎ ኣብቲ እዋን ይመጽእ። እዚ ምስ መጸ፣ እዚ ሰብ እዚ ምስ መጸ እንታይ ይገብር ማለት እዩ? ረቢ ስብሓንሁ ወተዓላ ንፊትና እንታይ ሂብዎ ንዚ ሰብ እዚ? ኣብ የማንን ኣብ ጸጋምን ኢዱ፣ ኣብታ ቀዳመይቲ ኢዱ እንታይ ኣላቶ? ጀና ዓይነት ትመስል ኣላቶ። ኣብታ ጸጋመይቲ ድማ ናር ዓይነት ኣላቶ። እንታይ ይብለካ? ኣና ረቡክ ይብለካ። ኣነ እየ ረብኻ፣ ትኣምን ዶ ብኣይ? እወ ተልካዮ ናብ ምንታይ የእትብካ? ናብታ ጀና ኢልካ ትሪኣ ዘለኻ ናብኣ የእትወካ። ፈኢዛ ቢሃ ኤሽ? ናር ኢሎም ማለት እዩ። እዛ ነገር እዚኣ ናር ኮይና ትጸንሓካ፣ ኣብኣ ትጥበስ ኢሎም ማለት እዮም። እንድሕር ደኣ ኣነ ብኣኻ ኣይኣምንን እየ፣ ኣነ ሙእሚን ብረቢ እየ፣ ንስኻ ነጊሩና እዩ ነቢዩና፣ ንስኻ እንታይ ኢኻ? ከዛብ ኢኻ፣ ንስኻ ደጃል ኢኻ፣ ንስኻ መሲሕ ደጃል ኢኻ ተኢልዎ ኸኣ ናብታ ናር ናቱ ዝብላ ናብኣ የእትዎ። እሳ ድማ እንታይ ኮይና ትጸንሖ ኢሎም? ንሳ ኸኣ ጀና ኮይና ወይ ድማ ነዒም ኮይና ንሰብ እዚ ትጸንሖ ይብሉ ማለት እዮም። ወፊትነቱሁ ዓዚማ። ኣብቲ እዋን እቲ እንታይ ይገብር? የትበዑሁ ኩሉ ሸይ፣ ድብላዕ፣ ድስተ፣ ሽሻይ፣ ገለ ኩሉ ደድሕሪኡ ይኸይድ ንዚ መሲሕ ደጃል። ንዕኡ ኸኣ ኣትባዕ ኣለውዎ። ኣትባዕ ናቱ ኸኣ ኣልየሁድ ወልሙናፊቁን። ንዕኡ ድከታተልዎ የሁድን ሙናፊቅን ደድሕሪኡ እዮም ድጎዩ ነዚ ሰብ እዚ። ፈፊትነቱሁ ዓዚማ ጅደን፣ ፊትነቱሁ ዓዚማ ጅደን። ንሓደ ሰብ መጺኡ እንታይ ይብሎ? ብኣይ እመን፣ ኣነ ረብኻ እየ ይብሎ። ኣነ ረብኻ እየ ይብሎ። እንታይ ይብሎ? እንድሕር ደኣ ረበይ ኮንካ ናይ ብሓቂ ክፈልጥሲ ኣቦይን ኣደይን ካብ ቀብሪ ኣተስኣለይ ይብሎ። እንታይ ይብል ማለት እዩ? ተስኡ ይብሎኹም። ኣብቲ ቀብሪ ከይዱ ተስኡ ይብሎም። ፈኢዛ ብጅንያኒ፣ ያዕኒ ኣጅናን እንታይ ይኸውን ማለት እዮም? የቁማኒ ዓላ ሱረቲ መን? ዓላ ሱረቲ ኣበወይሂ። ልክዕ ከምቲ ናይ ኣቦኡን ናይ ኣዲኡን ሱራ ተመሲሎም ኣጅናን ይትስኡ፣ ንዚ ሰብ እዚ ይረኣይዎ ማለት እዮም። ፈኢዛ ብሂ ኤሽ? ፈኢዛ ብሂ ዩእሚኑ ብሂ። ብኡ ይኣምን፣ ንስኻ ረበይ ይብል ማለት እዩ። ፈፊትነቱሁ ዓዚማ ጅደን፣ ፊትና ናቱ ዓዚማ። ወሊዛሊክ ኣነቢ ዓለይሂ ሰላም ካብኡ ኣጠንቂቖምና፣ ፊትና ናቱ ዓብዪ ስለ ዝኾነ ካብኡ ተጠንቀቑ ኢሎምና። ናቱ ኸዓ ሓበሬታ ሂቦምና እንታይ ከም ዝመስል ንኽንፈልጦ። እዚ ኸዓ እንታይ ይመስል ኢሎም ማለት እዮም? ዓይኑሁ መምሱሓ ኢሎም። ሓንቲ ዓይኒ ናቱ ምስሕቲ እያ ኢሎም። ያዕኒ ዕውርቲ እያ ሓንቲ ዓይኑ፣ እንታይ የብላን፣ ዓላማ ናይ ዓይኒ የብላን፣ ድምስስቲ እያ ኢሎም ማለት እዮም። ድምስስቲ እያ፣ ያዕኒ ሓንቲ እያ ዓይኑ። ከምኡ እውን ኣብ ገጽ ናቱ፣ ኣብቲ ጀብሃ ናቱ እንታይ ጽሑፍ ኣለዎ ኢሎም? ከፈረ ዝብል፣ ካፈራ። ኣብቲ ገጽ ናቱ እንታይ ኣለዎ ኢሎም? ካፈራ፣ ያዕኒ ከፈረ ዝብል እንታይ ኣለዎ? ጽሑፍ ኣለዎ ኢሎም። ወላ ዩብሲሩሁ፣ ያዕኒ ንዕኡ ኸዓ ክሪኦ ዝኽእል የለን። ኢላ ሙእሚን ኢሎም ኣነቢ ዓለይሂ ሰላቱ ወሰላም። ሙእሚን እንተዘይኮይኑ ካልእ ክሪኦ ኣይክእልን እዩ ኢሎም ኣነቢ ዓለይሂ ሰላቱ ወሰላም። ሊዛሊክ እቲ ፊተን ናቱ ዓጂብ እዩ ማለት እዩ። እንድሕር ደኣ ረቢ ስብሓነሁ ወተዓላ ወፊቑና ኣሽራጥ ሳዓ እንድሕር ደኣ ወሲድና ሓደ ያኒ ከመይ ከም ዝኾነ እቲ ኣሽራጥ ሳዓ ደርሲ ናይ መሲሕ ደጃል ምስኡ እትው እዩ ማለት እዩ። ረቢ ስብሓነሁ ወተዓላ ይወፍቐና ንዕኡ ክንሪኦ ምእንቲ። فالنبي عليه الصلاة والسلام حذرنا إيش؟ أن نستعيذ من فتنة المسيح الدجال، من فتنة المسيح الدجال. لذلك أهل العلم እዛ ዱዓ እዚኣ እንታይ ኢሎም ማለት እዮም? እዛ ዱዓ እዚኣ ገሊኦም ዋጅባ ኢሎም፣ ገሊኦም ከኣ ላ ዋጅብ ኣይኮነትን፣ ሱና፣ ላኪን ሱና ሙኣከዳ ክትግደፍ ደይብላ ዱዓ ኢሎም ሓቢሮምና ማለት እዩ። ጠይብ፣ ብድሕሪኡ ብዙሕ ዱዓታት ኣለና። ብድሕሪኡ ብዙሕ ዱዓታት ኣለና። እዚ ካብ ሰላት ከይወጻና እንከለና፣ ያ እኽዋን፣ ስብሓንላህ፣ ተሻሁድ ምስ ወዳእና፣ ሰላት ዓለ ነቢ ምስ ገበርና፣ ሽዑ ንገብሮ ዱዓ እዩ እዚ። ሽዑ ንገብሮ ዱዓ እዩ ማለት እዩ። ካብቲ ኣድዕያ ድማ እንታይ ኣለና? اللهم إني أعوذ بك من عذاب القبر وأعوذ بك من فتنة المسيح الدجال وأعوذ بك من فتنة المحيا والممات اللهم إني أعوذ بك من المأثم والمغرم. الله أكبر. ያኒ እዚ ዓይነት ዱዓ ድማ ትገብር። ልክዕ ከምቲ ዝጠቐስናዮ ፊትነት ኣልቀብር፣ ፊትነት ኤሽ፣ ፊትነት መሲሕ ደጃል፣ ፊትነት ልመሕያ ወልመማት ከምቲ ዝጠቐስናዮ ተፍሲር ናቱ ኣብቲ ዝሓለፈ። ከምኡ እውን እንታይ ኢልካ እንታይ ትውስኸላ ኣብ ዘለኻ ማለት እዩ? اللهم إني أعوذ بك من المأثم والمغرم. ያኒ ኤሽ ማእሰም ወልመግረም? ያኒ ኣልማእሰም ኩሉ ናብ ምንታይ ዘእትወኒ? ናብ እስም ዘለዎ፣ ናብ ያኒ ዘንቢ ዘለዎ ነገር ዘእትወኒ፣ ካብኡስ ኣርሕቐኒ ኢልካ ንረቢ ስብሓንሁ ወተዓላ ትልምኖ ኣለኻ ማለት እዩ። ከዛሊክ ኣልመግረም፣ ኣልመግረም እንታይ ማለት እዩ? ካብ ዴን ድማ ካብ ዕዳ ኣድሕነኒ ኢልካ ንረቢ ስብሓንሁ ወተዓላ ትልምኖ ኣለኻ ማለት እዩ። ኣላሁ ኣክበር። ንምንታይ ኢሎም ኣህል ልዕልም ካብ መግረም ንስኻ ዱዓ ትገብር ናብ ረቢ ስብሓንሁ ወተዓላ ካብኡ ከድሕነካ? ሊኣኑ ኢሎም ኣነቢ ዓለይሂ ሰላቱ ወሰላም ሓደ ሰብ እንድሕር ደኣ ኣብ ዕዳ ኣትዩ፣ ኣብ ዕዳ እንድሕር ደኣ ኣትዩ ኢሎም ኣነቢ ዓለይሂ ሰላም፣ إن الرجل إذا غرم حدث فكذب ووعد فأخلف። ድሕር ደኣ ኣብ ዕዳ ኣትዩ ተተዛሪቡ ይሕስው፣ እንድሕር ደኣ ቆጺሩ ድማ እንታይ ይገብር? ይጠልም። ሌሽ ያኺ ኣነ ላ ደይረኸብኩ ኺነ እምበር ምሃብኩኻ ነይረ እንዲ፣ ኻላስ እንታይ ግበር፣ ጽባሕ ምጽኣኒ፣ ጽባሕ እንድሕር ደኣ መጺኻኒ ኣነ ክህበካ እየ ሰልድኻ ይብሎ። ጠብዓን የብሉን ሰብ እዚ ዕዳ እዩ ተዓድዩ እዩ ዘሎ። እቲ ሰብ እቲ ኣብታ መዓልቲ ድማ ይመጾ እንታይ ይገብር? ይሕባእ። ኣብታ መዓልቲ እቲኣ ኸኣ እንታይ ይገብር ኣሎ? ቆጸራ ገይሩስ ይጠልም ኣሎ ማለት እዩ። ሊዛሊክ ኣብ ዕዳ ከየእትወካ ረቢ ስብሓንሁ ወተዓላ ንረቢ ስብሓንሁ ወተዓላ ትልምኖ ኣለኻ፣ እስቲዓዛ ያዕኒ ናብኡ ዕቑባ ትገብር ኣለኻ ማለት እዩ። ኣድዕያ ሓቂቃ ያ እኽዋን ሓርዩን ቢና ክንሓፍዞ ኣለና እዚ ኣድዕያ እዚ። ንምንታይ? ያዕኒ እቲ መዓኒ ናቱ እንድሕር ዳ ርኢኻዮ ምስቲ ሓያት ናትና ተኣሳሰረ እዩ። ስብሓንላህ፣ ያዕኒ በዚ ገይሩ ንረቢ ስብሓንሁ ወተዓላ ለሚኑ ሓደ ሰብ፣ ኣላሁ ስብሓንሁ ወተዓላ ሰሚዑ ዱዓ፣ ኣላሁ ረኡፉን ብዒባድሂ፣ ረቢ ስብሓንሁ ወተዓላ ረኡፍ ብዒባድ ናቱ፣ ረሒም እዩ በቶም ዒባድ ናቱስ ረሒም እዩ ረቢ ስብሓንሁ ወተዓላ። ከምዚ ጌርካ ክትልምኖ እንከለኻ፣ ከምዚ ጌርካ ተመስኩን ክትገብር እንከለኻ ናብ ረብና ስብሓንሁ ወተዓላ፣ ፈላሁ ጀለ ወዓላ ሰዩጂቡ ዳዕወተክ፣ እቲ ዳዕዋ ናትካ ረቢ ስብሓንሁ ወተዓላ ክህበካ እዩ ማለት እዩ። ሓርዩን ቢና ከምዚ ጌርና በቲ ነቢ ዓለይሂ ሰላም ዝበልዎ ኣድዕያ ጌርና ንረቢ ክንልምኖ እንከለና፣ ያዕኒ ብጣዕሚ እንታይ ኣለዎ ማለት እዩ፣ መቐረት ኣለዎ እቲ ዒባዳ ናትካ። ከዛሊክ ያዕኒ ረቢ ስብሓንሁ ወተዓላ እውን እስትጃባ ክገብረልካ ያዕኒ ቀሚኑን ቢህ ኣው ሓርዩን ቢህ። ጠይብ፣ ከዛሊከ ሚነል ኣድዕያ እንታይ ትብል? اللهم إني ظلمت نفسي ظلما كثيرا ولا يغفر الذنوب إلا أنت فاغفر لي مغفرة من عندك وارحمني إنك أنت الغفور الرحيم። ኣላሁ ኣክበር። ከምኡ እውን ንረቢ ስብሓንሁ ወተዓላ እንታይ ትብሎ ኣለኻ? ኣንታ ጎይታይ፣ ኣነ ንነብሰይ ዓሚፀያ እየ። ብምንታይ ዓሚፅካያ? ብዘንቢ ዓሚፅካያ፣ ብሕማቕ ተግባር ዓሚፅካያ። እዛ ነብሰይ እዚኣ ዓሚፀያ ኢልካ ንረቢ ስብሓንሁ ወተዓላ ተዕተርፍ ወቱቅር። ያዕኒ ኣነስ እመን ኣለኹ፣ ኩሉ እቲ ዝገበርክዎ ጌጋ እዩ፣ ዘንቢ። ወሊዛሊክ ኣነ ኣነብህ ያ እኽዋን፣ ኣይ ኢንሳን ኣብ ጌጋ ክወድቕ እንከሎ ላዝም ኣን ዩቂር ወየዕተርፍ ወላ ዩዘይን ሊኸጠኢሂ ኣነሁ ኤሽ፣ ኣነሁ የተኣወሉ ሊሃዛ ልኸጠእ የፍዓሉሁ ሚን ባብ ኤሽ፣ ሚን ባብ ልኢባሓ። እንታይ ክብል የብሉን ሓደ ሰብ፣ ወላሂ ያኺ እንታይ እዩ ንሪኦ እንዲና ዘለና እዚ እዋን እዚ፣ ገሊኡ ሓላል ይብል፣ ገሊኡ ሓራም ይብል፣ እንታይ ያኒ ዋስዒ እቲ ነገር ንገብሮ ዘለና ዓዲ ገለ ክብል የብሉን። እታ ኸጣእ ዝገብራ ዘሎ ኸጣእ ክእመነላ ኣለዎ። ናብ ረቢ ስብሓንሁ ወተዓላ የዕተርፍ ብዘንቢሂ። እዕትራፍ ናብ ረቢ ስብሓንሁ ወተዓላ ክገብር ኣለዎ። እንድሕር ደኣ ከምዚ ኮይኑ፣